ዝኸበርኩም ሰማዕትናን ተኸታተልትናን፣ ሓደ እንፈትዎን እነኽብሮን መሳርሕትና ሓውናን ሽግር ኣጋጢምኒ ምስ በለና፣ ብቐጥታ ኣብ ኣእምሮና ክመጸና ዝኸኣለ ናይ ገንዘብ ሕጽረት ኣጋጢምዎ ኮይኑ ድዩ ወይስ መኪንኡ ወይ ንብረቱ እንታይ ኮይኑ ብምባል ተቐዳዲምና ክንሓቶ ምስ ጀመርና፣ ንሱ ግን ገንዘብ ኣይኮነ፣ መኪና፣ ንብረት እውን ኣይኮነን ምስ በለና ደንጺናዩ። እንታይ ደኣ እዩ ኢልና ምስ ሓተትናዮ፣ ኣብ መንጎይን ኣብ መንጎ እዛ ሕጂ ምስኣ ክምርዓው ክሸባሸብ ዝቐነኹ ገለ ጉዳይ ስለ ዝተፈጥረ፣ ኣብ መንጎይን ኣብ መንጎኣን ዘሎ ዝምድና እንዳዓነወ ስቕ ክብል ስለ ዘይፈተኹ፣ ናባኻትኩም ኣምጺኤዮ ኣለኹ። ከምቲ ኩሉ ሳዕ እዞም ተኸታተልትኹም ከኣ ምኽሪ ዝህቡ፣ ኣነ እውን ናቶም ርእይቶ ክሰምዕ ምደለኹ ነይረ ብምባል፣ ኩሉ እቲ ኣብ ልቡ ሒዝዎ ዝነበረን ደጋጠሞን ንሳ ዝበለቶን ንሱኸ እንታይ ከም ዝመለሰላ ኣጠቓሊሉ'ዩ ሰዲዱና ዘሎ እሞ፣ ብጽሞና ንከታተል። ግደፈኒ እባ በጃኻ፣ ኣነ እኮ ብሰላም ክነብር ይደሊ እየ። ንስኻ ኸኣ ከምዛ ኸማኻ ከተምጽእ ትኽእል ኢኻ እኮ። ብዕድመ፣ ብዓዲ፣ ልክዕ ከምዚ ኸማኻ ንእሽተይ ጓል ከተምጽእ እኮ ትኽእል ኢኻ። ከምቲ ኣዴኻ ትብለካ ዝነበረት፣ ትምነየልካ ዝነበረት፣ ከምኣ እኮ ከተምጽእ ትኽእል ኢኻ። እንዳበለት ክሳዳ ነቓኒቓ ክትዛረበኒ ምስ ጀመረት'የ፣ ኣምጺእካ ጽፍዓያ ድብል ሓሳባት ክኣትወኒ ክፍትነኒ ዝጀመረ። ከም ዝኾነ ወዲ ተባዕታይ ኣነ ዓቕሊ ዘለኒ ኣይኮንኩን። ክብረይ ድትንክፍ፣ ስምዒታተይ ደለዓዕል ነገር እንተረኺበ ሓዳግ ኣይኮንኩን። ቀልጢፈ እየ ናብ ስጉምቲ፣ ናብ ካልእ ነገራትን ድበጽሕ። እንተኾነ ኣብዚ ሰዓት እዚ ግን እዛ ኣፍቃሪተይ ንዓይ ትምልሰለይ ዘላ መልሲ፣ ዋላ እኳ 1000 ግዜ ንኽብረይ ድተንክፍ ዘረባ ተተዛረበት፣ ኣነ ግን ከምዚ ክብላ እየ ክኢለ። በቃ ይኣኽለኪ፣ ኩሉ ቀልበይ ምሳኺ እዩ ዘሎ። ምሳኺ እንተዘይኮይኑ ኸኣ ምስ ካልእ ክነብር ኣነ ህይወት ዘለኒ ኮይኑ ኣይስምዓንን እዩ። ምስ ካልእ ኸኣ ከይትሓስብዮ። ኣነ ምሳኺ ክውድእ እየ እዚ ኩሉ ውቅያኖሳትን ምድረ በዳን ሰጊርና ብሓንሳብ ዝመጻና። ኣብዚ ሕጂ ሰዓት በጺሕኪ በዛ ዘይጠቅም ጉዳይ ንዓይ ኣብ ምርጫ ቦታ ተእትውኒ ዘለኺ ስለምንታይ ኢኺ? ወይስ ምስ ኣደይ ምስ ኣቦይ እየ ሓዳር ክገብር ኣነ? እዚ ዘይጠቅም ቃልኪ ንዓይ ዋላ ሓንቲ ይገብረንን እዩ። ግን ንስኺ ጌጋ መንገዲ ኢኺ ትኸዲ ዘለኺ። ኣብዚ በጺሕና ንኽንፈላለ እንታይ ሃሩርን ባሕርን ሰጊርና ክልቴና ኸኣ እሞ ብመከራን ብሽቑረራን ስለምንታይ ብሓንሳብ ናብዚ መጺና? ከምዚኣ ንኽትብልኒ ኢኺ? ወይ ሰብ ደቀይ፣ ደሓን ጸገም የለን። ናብ ልብኺ ትምለሲ ትኾኒ ክጽልየልኪ እየ። እንተኽኢልኪ ግን ሓግዝኒ። እዚ ሕጂ ዘለናዮ ክሓልፍ እዩ። ኣደይ ኮነ ኣቦይ ከኣ እቲ ንስኺ ኣቲኽዮ ዘለኺ ማሕበር እዮም ዘይፈተውዎ ደኣ እምበር፣ ንዓኺ ደኣ ካብ ኣስመራ ኣትሒዝና ኣይኮንናን ዲና እቲ ናትና ሌላ ዝጅምር? እሞ ኸኣ ከመይ ይምጉሱኽን ይንእዱኽን ነይሮም። ስለዚ በጃኺ፣ ኣቦይ ኮነ ኣደይ በዚ ሓሳብ እዚ ተተዛረቡ ኣየኽፍኣሎምን እዩ። ንስኺ ግን ዘኽፍኣልኪ ነገር ኢኺ ትገብሪ ዘለኺ። ካባይ ክትፈላለዪ ኢኺ እኮ ትሓስቢ፣ ትሓስብዮ ኣለኺ ዶ? ኢለ ተቋየቕክዋ። ፍቕረይ፣ ትሰምዓኒ ኣለኻ ዶ? ኣነ ዝሕሸኒ ዘዋጽኣኒ ነገር እየ ዝዛረበካ ዘለኹ። ደጊመ ዝጠዓሰሉ ኣብነት የብለይን። ኣቦኻን ኣዴኻን ከኣ ልዕለይ ንሳቶም ይሓልዩልካ። ስለዚ ዝሓሸ እዮም ንዓኻ መሪጾምልካ ዘለዉ ደኣ እምበር ንዓኻ ዝጎድእ ኣይኮነን። ስለዚ ኣሚንካ ተቐበሎ በለትኒ። ሕጂ እውን ክሳዳ እንዳነቕነቐት። ኣየ ንስኺ፣ እዚ ሕጂ ትብልዮ ዘለኺ ግን ንዘለኣለም እዩ ከጣዕሰኪ። ካልኣይ ከኣ ኣደይ ንዓይ ከም ትሓልየለይ ንስኺ ክትነግርኒ ኣየድልየንን እዩ። ኢለ ነቲ ብቕንዕና ዘይመለሰትለይ ሕቶይ ከምዚ ብምባል ዓጸኽዋ። ኣነን እዛ ኣፍቃሪተይን ካብ ንላለ ሓጺር ግዜ ኣይገበርናን። ናይዛ ሒዝናያ ዘለና ወርሒ ሓምለ ዕለት 29 ሻምናይ ዓመትና ክንረግጽ ኢና። ኣብ ገዛዋ እንዳ ሓበሻ እየ ተወሊደ፣ ኣብኡ ድማ ዓብየ። ኤለመንታሪ ትምህርተይ ከምኡ ድማ ጁንየር ኣብ ኣርባዕተ ኣስመራ እየ ተማሂረ ዝወዳእኩ። ገዛና ደሓን ዝበሃል መነባብሮ ዘይኮነ፣ ኣብ ትሑት መነባብሮ እንከላ እያ ኣቦይ ካብ ዘምጽእ ኣምጺኡ ትምህርቲ ከምህረና፣ ተማሂሮም ሰብ ክኾኑ እዮም ዝብል ኣተሓሳስባ ስለ ዝነበሮ፣ እዞም ደቀይ ኣነ ትምህርቲ ተምሃር እንዳተባሃልኩ ሸለልትነተይ ስለ ዝሰዓረኒ ግን ክመሃር ኣይደለኹን። ስለዚ ሓደራኹም እንዳተባሃልና ኢና ኣነ ኣብ ትምህርተይ ንዓይ ንኽሕጎስ ዘይኮነ ኣቦይ ክሕጎስ ኣለዎ ብዝብል ኣምር ሒዘ ዝተበገስኩ። ኣምላኽ ረዲእኒን ሓጊዝንን ከኣ ኣብ ኤለመንታርን ጁኒየርን ጀሚረ ክሳዕ ዝውድእ ቀዳማይ ቀዳማይ እንዳወጻኹ ነቦይ ከሐጉሶ እየ ክኢለ። ንሱ ጥራይ ኣይኮነን፣ ካብቲ ዝመሃረሉ ዝነበርኩ ክፍሊ ሓሊፈ እውን ምስ ቤት ትምህርቲ ዘለዉ ክወዳደር እየ ጀሚረ። ኣብኡ እውን 99.9 ነጥቢ ብምምጻእ ኣቨሬጀይ ላዕሊ ስለ ዝነበረ ኣብ ናይ ዩኒት ካልኣይ ኮይነ ተዓዊተ። ነቦይ ድርብ ሓጎስ እዩ ኸይንዎ። በዚ ዝተተባብዐ ኣቦይ ከኣ ተስፋ ረኺቡ ክልተ ስራሕ ኣብ መዓልቲ እንዳሰርሐ ንዓይ ክዳውንቲ፣ ፒሮ፣ ርሳስ፣ ኩሉ ናውቲ ትምህርቲ ክገዛዝኣለይ ካብቶም መዛኖይ በሊጸ ክረአ መስዋእቲ ዝኸፈለለይ ኣቦይ እዩ። ናይ ሃይ ስኩል ትምህርተይ ሄይለ ድማ ኣብ ኢሳቅ ተወልደ መድህን ገዛ ከንሻ ቤት ትምህርቲ እየ ዝጀመርኩ። ኣብዚ ድማ እየ ኣብ 10ይ ክፍሊ ነዛ ሕጂ ብዙሕ ጉዕዞ ምሳይ ዝተጓዓዘት ኣፍቃሪተይ ዝተላለኽዋ። ኣብቲ ሽዑ ሰዓት ቀጣን ጨጉራ እውን ኩሉ ሳዕ ካብ ራስታ ምቁናን የዕሪፉ ዘይፈልጥ እዩ ነይሩ። እዚ ማለት ግን የኽፍኣላ ነይሩ ማለት ኣይኮንኩን። ኣዝዩ ኸኣ እምበር ደጸብቐላ። ንእሽተይ ቆልዓ እያ ትመስል። ሕብሪ ገጻ ቸኮሌት እዩ። ኣነ ድማ ናይ መወዳእታ ጻዕዳ ሰብ እየ ነይረ። ዳርጋ ኩሉ ሰብ ሓንፈጽ ዲኻ እንዳበለኒ እየ ዓብየ። ኣነ ግን ኣቦይ ጸሊም እዩ፣ ናተይ ሕብሪ ግን ካበይ መጺኒ? እዚ ዝተውህቦ እዩ ብምባል እየ ዝምልሰሎም ዝነበርኩ። ከምዚ እንዳበልና ምስ ኣፍቃሪተይ ተወዳዲርና። መቸም ከምዚ ዝበሃል ምውድዳር ኣነ ርእየ ኣይፈልጥን እየ። ምስኣ ኮይነ ግና ነቲ ሽዑ ሰዓት ንዓይ ዝገጥመኒ ዝነበረ ብዙሕ ናይ ናብራ ጸገም ትምህርተይ ክቕጽል ክሓድገኒ ኣይከኣለን። በዚ ኸኣ ኩሉ ሳዕ ትዕዘበኒ ዝነበረት ኣፍቃሪተይ በቲ ንዓይ ድጽግመኒ ዘሎ ጎደሎታተይ ክትሽፍን ጽግዕግዕ ክትብለኒ ጀመረት። ከም ሓቂ ዘረባ ኣፍቃሪተይ ምስ ኣወዳት ዘለዋ ዝምድና ኣዝዩ ትሑት እዩ። ንዓይ ግን እንታይ ሪኣትለያ ኣይፈልጥን እየ። ከምዚ እንዳበልኩ ን3 ዓመታት ኣብ ኢሳቅ ተወልደ መድህን ገዛ ከንሻ ተማሂረ ብጽቡቕ ነጥቢ ዛዚመ ንሳዋ ዘለኒ ምቅርራብ ክሸባሸብ ጀመርኩ። ኣብዚ ግዜ እዚ ድማ እዩ ነይሩ ምስ ኣፍቃሪተይ ንንውሕ ዝበለ ዓመታት ክንጓዓዝ ድሕሪ ምጽናሕና ኣብቲ መወዳእታ እዛ ኣፍቃሪተይ ደብዳበ ጽሒፋ ተምጻለይ እሞ እዛ ደብዳበ ኣንብባ ኢኻ፣ በጃኻ ግን ምስ ሰብ ኮይንካ ኣይተንብባ፣ በይንኻ ዋላ ኣብ ሽቓቕ ኣቲኻ ኣንብባ ኢኻ ኢላ ነታ ደብዳበ እንዳሃበትኒ ብዙሕ ምሕጽንታ ብዙሕ ሓደራ ሃበትኒ። ኣነ ድማ ማዕረ ክንድዚ ሓደራ ዘድልያ ደኣ እንታይ ዓይነት ደብዳበ ድያ ብምባል ኣብ ኣእምሮይ ብሳይክለይ ዶ ድርፎ ክኸይድ ወይ ኣብዚ ቤተ ጊዮርጊስ ከይደ ከንብባ ብምባል ኣብ ኣእምሮይ ብዙሕ ሓሳባት ይመጺኒ። እንተኾነ ግን ገዛና ከምቲ ንሳ ተዛረበቶ ናይ ጽምዋ ቦታ ክፈጥረሉ ዝኽእል ካልእ ቦታ ከም ዘይብለይ ምስ ተረድኣኒ ናብ ህዝባዊ ቤት ንባብ ከይደ ነታ ወረቐት ገንጺለ ከንብባ ጀመርኩ። ኣብቲ ኩነታቱ ኣዝዩ ጥዑም፣ ጸሓይ ድማ ናብ ዕራርቦ እንዳኸደት ከላ እዩ። ኣብ ለምለም ሳዕሪ ኮፍ ኢለ ኣሳፊሐ እግረይ ነቲ ወረቐት ገንጺለ ኣንበብክዎ። ከንብቦ ከለኹ ከብደይ ሓፍ ኢሉ ኣብዚ መሬት ዝወድቕ ዘሎ ኮይኑ ክሳዕ ዝስምዓኒ ጆቕጆቕ እንዳበልኩ ኣንበብክዎ። ናይ ብሓቂ ድያ? ዋ፣ ኣንታ ሎማዓንቲ መዓልቲ ሓሶት ከይትኸውን ብምባል ካላንደረይ ኣብ ሞባይለይ ገንጺለ ረኣኹ። መዓልቲ ሓሶት ከኣ ኣይኮነን። ኣንታ እዚኣ ምስ በዓል እዞም ተዋሳእቲ ጂጂ ደቕርቦም ምስኦም ዶ ትሰርሕ ትኸውን? ኣብኡ ኸኣ ኣይረኣኽዋን። መዘንግዒ ካሜራኻ ክትብለን መወዳእትኡ። ዋይ ኣነ ዝረኽቦ ዘይብለይ። ናታ ቃላት ግና ከምቲ ሱቕ ኢሉ ዘየቋርጽ ርባ ጃሕጃሕ እንዳበለ እዩ ኣብቲ ነዊሕ ወረቐት ዝሃበትኒ ዝዛሪ ዝነበረ። ካብታ መጀመርታ ኣብ ኢሳቅ ተወልደ መድህን ዝኣተኹላ እዋን ኣብ ኣዒንተይ ዝኣተኻ ንስኻ ጥራይ ኢኻ። ብሓቂ መሓዙት ከማን ብዙሕ የብለይን። ኣወዳት ከኣ እሞ ብፍጽም ክቐርቦም ከማን ኣይደልን እየ፣ ምኽንያቱ ኣወዳት ዕቡያት እዮም። ንስኻ ግን ከመይ ዓይነት ሰብ ኢኻ ኣይፈልጥን እየ፣ ንልበይ ግን ማሪኽካዮ። ስለዚ እዛ ደብዳበ ብኽንደይ ትብዓት እየ ጽሒፈልካ። ኣቦይ ከይርእየኒ ኸኣ ተሓቢኤ ምሸት ምድሪ ናይ ትምህርቲ ኤክሰርሳይስ እዩ ኢለ እየ እዛ ደብዳበ እዚኣ ዝጽሕፈልካ ዘለኹ። ይፈልጥ እየ ሃንደበት ኮይንካ ከም ዘሎ። ግን በጃኻ፣ በጃኻ፣ ልበይ ዝብለኒ ክገብር ድልውቲ እየ። ስለዚ ንስኻ ግን ኖ ኖ ከይትብለኒ ኣዝየ እናፈራሕኩ፣ ንህይወተይ ኣብ ምልክት ሕቶ ከም ዘላ፣ ብኽንደይ መስዋእቲ ኸኣ ይጽሕፈልካ ከም ዘለኹ ክትርዳእ ብምባል ስምዒታ ብቓላት ክትገልጾም ስለ ዘይከኣለት ዶት ዶት ብምግባር ስእሊ ናይ ልቢ ኣትረፈትለይ። ኣብ ሰዓት እዚ ምስ ኣንበብክዋ ተቐዳዲመ ኣብ ርእሰይ ዝመጽኣለይ እዚኣ ከተዘናግዓኒ ወይ ከኣ ከተስሕቐኒ ኢላ ኣይኮነትን ናይ ልበያ ትዛረብ ዘላ ድብል ሓሳባት ኣተወኒ። ስለዚ ከይተጎድአት ከላ ኣነ እውን ከም ዝፈተኽዋ ክነግራ ኣለኒ ኢለ ኸኣ ወሰንኩ። ኣብቲ መጽሓፍትና ንመልሰሉ ዝነበርና እዋን ከኣ ረኺበ እቲ ደብዳበ ከም ዘንበብክዎ ኣነ እውን እቲ ናታ ሓሳብ ብምኽንያት ናብራን ክብደት ናይ ስድራ ቤት ክብደት ናይ ሓሳባት ኮይነን ደኣ እምበር ክጽሕፈላ ስለ ዘይከኣልኩ ኣይኮንኩን ኢለ ከረድኣ ጀመርኩ። ምስ ሓሳባታ ስለ ተሰማማዕኩ የስ ብምባል ድምጻ ካልኦት የዕሩኽተይ ክሳዕ ዝሰምዕዎ ኮነት። ሓቒፋ ኸኣ ኣብ ምዕጉርተይ ሰዓመትኒ። ኣብ ከብደይ ክሳዕ ትኣቱ ኸኣ ብምሕቋፍ ከብደይ ምስ ሕቖይ ኣጣበቐትኒ። ንሳዋ ክንወርድ ሰሙን ምስ ተረፈና፣ ኣቦይ እዚ ንዓይ ክንደይ መስዋእቲ ዝኸፈለለይ ሰብኣይ ብሓንሳብ ከነዕልል ደሊና ኣለና ብምባል ካብ ገዛ ሒዝኒ ወጸ። ናብ ካፕሪ ኸኣ ኣተና። ካፕሪ ማለት ማእከል ከተማ ዝርከብ እንዳ ጽማቕ፣ እንዳ ባስተ እዩ። ዝወደይ፣ እንታይ ኢኻ ትሰቲ ሕጂ? ዝደለኻዮ ኣዝዝ በለኒ። ኣነ ኸኣ ጽማቕ ዘይትውን ኢለ ኣዘዝኩ። ኣቦይ ከኣ ጸባን ባናናን ብጣዕሚ ስለ ዝፈቱ፣ ጸባን ባናናን ድሕሪ ምእዛዝ ኮፍ ኢሉ ከዕልለኒ ጀመረ። እወ ዝወደይ፣ ናብዚ ሒዘካ ዝወጻኹ ምኽንያት ስለ ዘለኒ እየ። ካብ ኩሉ ሳዕ ሕቶ እንዳኾነካ እትነብር፣ ኣነ ሓደ ነገር ከዕልለካ ደልየ ኣለኹ። ክሳዕ ትዓቢ እቲ ምስጢር እቲ ክትፈልጦ ኣይደለኹን ነይረ። ንዓኻ ኣዴኻ እዛ ሕጂ ምሳኻ ዘላ ኣደ ኣይኮነትን ምስ በለኒ ደንዚዘ እየ። እንታይ ዝብለኒ ዘሎ ብምባል ኣዝየ እየ ሓዚነ። ዋእ ባባ፣ እዚ ክንድዚ ዓመታት ደኣ እሞ እንታይ ኾንካ ሓቢእካለይ? ኢለ ተዛረብክዎ። እወ ዝወደይ፣ ከይትጉድኣኒ፣ ልክዕ ከም ኣዴኻ ኮይና ዘዕበየትካ ኸኣ ኣምላኽ ይባርካ። እምበር ሰይቲ ኣቦ ኮይነን ከምዚ ናይዛ ሰበይተይ ገይሩ ዘዕቢ የለን። ምስ ኣሕዋትካ ማዕረ ገይራ እያ ኣዕብያትካ። ኣዴኻ ግን ቅድም ኣነ ንደገ ከይደ ከም ዝነበርኩ ትፈልጥ ኢኻ። ኣብኡ ኸኣ እቶም ከስርሑና ኢሎም ሒዞምና ዝኸዱ ንንውሕ ዝበለ እዋናት ምስኦም ስለ ዝጸናሕና ምስ ብዙሓት እቶም ደቂ ዓዲ ክንላለ ኢና ክኢልና። ኣብኡ ድማ እየ ምስቲ ዋዕየይ ምስ ብዙሓት ኣዋልድ ክላለ ዝጀመርኩ። ብድሕሪኡ ናብዚ ናብ ሃገርና ምስ ተመለስና እታ ዝተላለኽዋ ጓል ኣንስተይቲ ናብ ኤርትራ ትመጽእ ከም ዘላ ደዊላ ትነግረኒ እሞ ክቕበላ ኢለ ይኸይድ። ኣብ ኤርፖርት ድሕሪ ምዕራፋ ኸኣ ድሕሪ ዝተወሰኑ ሰዓታት ተቐቢለ ናብ ሆቴል ኣብጻሕክዋ። ምሳይ እንተዘይሓደርካ ኢላ ኸኣ ኣገደደትኒ። ትሽዑ ሰዓት ኣብ ባር ኣማሲና ናብ ሆቴል ናብቲ ንሳ ክትሓድረሉ ዘለዋ ቦታ ናብኡ ኸድና። ምስ ደቀስና ዘየለ ነገራት ክንገብር ጀመርና። ምስኣ ኸኣ ርክብ ገበርኩ። ጥንሲ ሒዛ ኸኣ ናብ ሃገራ ኸደት። ኣብኡ ኸይና ብጣዕሚ ብዙሕ ገንዘብ እያ ትሕግዘኒ ነይራ። ስድራኣ ክቕበልዋ ስለ ዘይከኣሉ ግን ንሳ ናብዚ ሃገር ክትመጽእ ተገደደት። ንዓኻ ክትሓርስ ከኣ ወርሓት ጥራይ ምስ ተረፋ ኣዝዩ ከቢድ ዝኾነ ቃንዛ እዩ ተቐንዝያ። ኣነ ከም ናታ ስቓይ ርእየ ኣይፈልጥን እየ። መዓልታ ኣኺሉ ናብ ሕክምና ምስ ከድና ብዙሕ ስለ ዝተጻዕረት ደም ስለ ዝፈሰሳ ኸኣ ከድሕንዋ ኣይከኣሉን። ህይወታ ኸኣ ብኡንብኡ ሓለፈት። እዚ ዝወደይ፣ እወ፣ ሕብሪ ቆርበትካ ከም ናተይ ኣይኮነን። ናይ ኣዴኻ ኢኻ፣ መልክዕኻን ቆርበትካን ኩልንትናኻ ዝወደይ። ስለዚ ኣይትሓዘለይ ብምባል ኣብ ብርከይ ተደፊኡ ይቕሬታ ሓተተኒ። ኣነ ኸኣ ባባ ተስእ፣ እዚ ኩሉ እኮ ንዓይ ኢልካ ኢኻ። ኣነ መታን ከይጉዳእካ ኣይኮንካን ዲኻ? ኣነ ግን እንቋዕ እቲ ሓቂ ነገርካኒ እምበር ንዓይ መስዋእቲ ዝኸፈልካለይ ሰብኣይ ከመይ ገይረ እየ ሕጂ ኣነ ኣብዛ ነገር እዚኣ በጺሐ ክርድኣልካ ዘይክእል ኢለ ልቦናዊ መልሲ መለስኩሉ። ብድሕሪ እዚ ግዜ እዚ ኣነ መንነተይ ስለ ዝፈለጥኩ ሕልናይ ክቐስን ኣእምሮይ ከኣ ክዓርፍ ጀመረ። ንሳዋ ምስ ወረድና ምስዛ ኣፍቃሪተይ ርክብና ኣየቋረጽናዮን። ኣነ እንዳ ሓምሻይ ንሳ እንዳ ራብዓይ እያ ነይራ። ሓንሳብ ሓንሳብ ብፍቓድ፣ ሓንሳብ ሓንሳብ ከኣ ባዕለይ ብኢደ ዋኒነይ ወሲነ ክረኽባ ኢለ ይኸይድ ነይረ እየ። ኣብ ሳዋ ከኣ ኣምላኽ ነጥቢ ምጽኡ ኢልና 3.8 ብምምጻእ ክልቴና ናብ ማይ ንፍሒ ክንኣቱ ከኣልና። እንተኾነ ዋላ እኳ ብሓንሳብ ኣብቲ ኮሌጅ እንተነበርና፣ ኣነን ንሳን ዝመረጽናዮ ትምህርቲ ግን በበይኑ እዩ ነይሩ። ኣነ ዝመረጽክዎ ዓውዲ ኤሌክትሪካል ኢንጂነሪንግ ነይሩ። ንሳ ዝመረጸቶ ግን ፖለቲካል ሳይንስ ክትመሃር እያ መሪጻ። በዚ ኸኣ ክልቴና ኣብ ዘይንሰማማዓሉ ዓውደ ትምህርቲ እንዳተመሃሃርና፣ ፍቕርና ግና መሊሱ እዩ ካብቲ ዝነበሮ ኣዝዩ እንዳተረረ ዝመጸ። ን5 ዓመት ከኣ ተማሂርና፣ ብኢንጂነሪንግ ተመሪቕና፣ ነናብ ቦታና ተመዲብና ንሰርሕ ነበርና። ኣብዚ ግዜ እዚ ድማ እዩ ኣነ በቲ ደሞዝ እቲ ንስድራይ ክኽእሎም ስለ ዘይከኣልኩ፣ ነዛ ኣፍቃሪተይ ኣነን ንስኽን ናይ መጻኢ ሰብ ሓዳር ኢና፣ ስለዚ ክወጽእ መደብ ኣለኒ። እዚ ኣብ መደበይ ትሰምሪ ዲኺ ዋላስ መደብኪ እንታይ እዩ? ኢለ ሓተትክዋ። ንሳ ኸኣ እሞ ክሓስበሉ 2 መዓልቲ ዋላ ዕድል ሃበኒ በለትኒ። ጸገም የለን፣ እቲ ኣነ መዲበዮ ዘለኹ መዓልታት ንንውሕ ዝበለ ስለ ዝኾነ 2 መዓልቲ ጥራይ ዘይኮነስ ዋላ ሰሙን ምሉእ ክህበኪ እኽእል እየ ኢለ ብፍቕራዊ ቋንቋ ተዛረብክዋ። እዛ ናይ ልበይ ዝኾነት ኣፍቃሪት ከኣ ክትከይድ ከም ዝወሰነት ነገረትኒ። ድሕሪ 2 ወርሒ፣ 3 ወርሒ ኣቢለ ከኣ ኣነ ክንከይድ ምዃንና ነገርክዋ። ብኸምኡ ከኣ ንሱዳን ንኣቱ እሞ ሱዳን ኣቲና ብዙሕ ህይወት ኢና የሕሊፍና። በቲ ዝተማሃርናዮ ትምህርቲ ኣነ ግብራዊ ትምህርቲ ስለ ዝኾነ ናተይ ኤሌክትሪክ፣ ኤሌክትሮኒክስ፣ እዚ ኩሉ ነገር እየ ዝሰርሕ ነይረ። ኤሌክትሪክ ይዝርግሕ፣ ሞባይላት ከኣ የዐሪ ስለ ዝነበርኩ እቲ መነባብሮ ደሓን ነይሩ። ምስዛ ኣፍቃሪተይ ከኣ ኣብ ሓደ ገዛ ብሓንሳብ ኢና ንቕመጥ ነይርና። የሕዋታ ነዛ ኣፍቃሪተይ ኣብ ደገ ዝቕመጡ ስለ ዝኾኑ ንሱዳን እንታይ ክትገብር ከም ዝወጸት ሓተትዋ። ንሳ ኸኣ መደበይ ናብ ቀዳማይ ዓለም ምኻድ እዩ፣ ናብቲ ንስኻትኩም ዘለኹሞ ወይ ናብ ኤውሮጳ ወይ ከኣ ናብቲ ንስኻትኩም ዘለኹሞ ብምባል መለሰትሎም። ንሳቶም ከኣ እንታይ ክትገብሪ እሞ ምስ ወዲ ምስ ኣንጻር ጸወታ ትወጺ፣ ሓደ ነገር ስለ ዘጋጠመኪ ጥራይ ኢኺ ከምኡ ጌርኪ ዘለኺ፣ ጠኒስኪ ዲኺ ካብኡ? ኢሎም ሓተትዋ። ኣጋጣሚ ስፒከር ጌራቶ ስለ ዝነበረት እቲ ዘጋጥም የጋጥም ኢላ ኣይኮንኩን፣ ስለ ዘፍቅሮ ግና ምስኡ ወጽየ ኢላ መለሰትሎም። በዚ ዝተናደዱ የሕዋት ከኣ መምለሲ ተሳኢንዎም ንዓ በጃኻ ዋላ ተበልካዮም በቲ ዘረባ ተናዲዶም ተኾራርዮም ንልዕሊ 6 ወርሒ ብዘይ ደሃይ ብዘይ ዝኾነ ናይ ሞባይል ቴክስት ምጽሓሓፍ ጸናሕና። ድሕሪ 6 ወርሒ ግን ናብ ልቦም ተመሊሶም በሊ ደሓን ዝገበርክዮ ጌጋ እንድዩ ነይሩ፣ ግን ንእሽተይ ሓፍትና ኢኺ። ዝኣኸለት ጓልካ ንዝብኢ ሃባ ከማን ዝበሃል። ስለዚ ዋላ ሓንቲ እንድሕር ዘየጋጠመኪ ንሕና እውን ዋላ ሓንቲ ኣይንኸውንን ኢና። የእምሮና ከይንጭነቕ ኢልና ኢና ንዓኺ ሓቲትናኪ እምበር ንጥቀመሉ ነገር ስለ ዘሎ ጠኒሰ ክትብልና እሞ ንሕና እውን ክንድይበኪ ኣይኮንናን ሓሲብና። እቲ ሓቂ ግን መታን ክንፈልጦ ኢና ክሳብ ሕጂ ትም ኢልና ጸኒሕና ብምባል ሓገዝ ከም ዝገብሩላን ካብቲ ዓዲ ኸኣ ከውጹና ምዃኖም ተስፋ ሃቡና። ብፍላይ እቲ ካልኣይ ሓዋ ምሳይ ናይ ዕርክነት ዝምድና ፈጢሩ ከዕልል፣ ከማኽሮ፣ ከመይ ከም ዘሎ ህይወት ክሓተኒ፣ ክድግፈኒ ጀመረ። ንእሽተይ ናይ መርዓ ድግስ ጌርና ኸኣ ገዛና ጽቡቕ ጌራ ከም ትማሙቕ ገበርና። እዚ ዝገበርና ምኽንያት የሕዋታ ከውጽዋ ስለ ዝኽእሉ ንዓይ ከኣ መታን ክትስሕበኒ ብምባል ኢና ሓሲብናዮ። እንተኾነ ግን እቲ ሓደ ሓዋ ኣብ ኤውሮጳ ኮይኑ ንዓይ ፕሮሰስ ክፍትነለይ ኢሉ ስለ ዝጀመረለይ ሰሊጥኒ ልክዕ ኣብ 2 ዓመት ናብ ሆላንድ ኣተኹ። ነዛ በዓልቲ ቤተይ ከኣ ክስሕባ ኣይተጸገምኩን፣ ናይ ሆላንድ ነገር ስለ ትፈልጡ። ናብዚ ምስ ሰሓብክዋ ግን እዛ በዓልቲ ቤተይ ክፉእ ዝኾነ ኣረዳድኣን ኣተሓሳስባን ክትሕዝ ግዜ ኣይወሰደላን። መጽሓፍታ መጽሓፍቲ እቶም ኤቴስት ኮይኖም ኣምላኽ የለን ኢሎም ዝኣምኑ ናቶም መጽሓፍቲ እዩ ኮይኑ። ብተወሳኺ እውን ተቓዋሚት ብምዃን ብዛዕባ ፖለቲካ፣ ብዛዕባ መንግስቲ፣ ብዛዕባ ኤርትራ ብዙሕ ዘረባ ክትዛረብ እያ ጀሚራ። ኣነ ድማ እዚ ንስኺ ሒዝክዮ ዘለኺ ነገር ንዓኺ ንበይንኺ ተዝኸውን እኮ ጽቡቕ ነይሩ። ግን በጃኺ ኣብ ነብስኺ ድኾነ ማህሰይቲ ከይተምጽኢ ተጠንቀቒ። ማዕረ ክንድኡ ዋዒ፣ ማዕረ ክንድኡ ፍጥነት ከኣ ኣይትኺዲ። ምእንተ ርእሱ ኣብ ናይ ስደት ዓዲ ኢና ዘለና፣ ኣብ ዓድና ኣይኮናን። በጃኺ ፍትሓዊት ኩኒ ደኣ እምበር ምስ ሓደ ጉጅለ ኣይትኹኒ ኢለ ምስ መኸርክዋ፣ እዚ ሓዳር ኣየድልየካን ምሽ? በልንካ ኢላ ቀለቤት ናይ ኪዳና ኣውጺኣ ኣብቲ ኣነ ኮፍ ኢለሉ ዝነበርኩ ጣውላ ኣቐመጠትለይ። ሓደ ነገር ሕጂ ምሳኻ ክንሰማማዕ ኢና፣ ወይ ከኣ ዝረብሕ ዘይብሉ ቃላትካ ክሰምዕ ኣነ ብዙሕ ቃላት ከውጽእ ኣይደልን እየ። ብዛዕባ ትምህርተይ እንተኾይኑ ብፖለቲካል ሳይንስ እየ ወዲኤ። ባችለር ከኣ ይመሃር ኣለኹ። ብትምህርቲ ተኾይንካ ንዓይ ኣይትበልጸንን ኢኻ። ብተመክሮ ናይ ስራሕ ናይ ሞያ ግን ንዓይ ትበልጸኒ ኢኻ። ስለዚ እዚ ኣነ ሕጂ ተቓዋሚት ኮይነ ንዓኻ ሕማም መርዘን ኮይነካ ዘለኹ፣ እስኻ ኸ እንታይ ኢኻ? ወገንካ ምስ መን እዩ? በለትኒ። እዎ ኣቲ ጓል ከተለክመና ኢኺ ደሊኺ። ኣነ ፈሪሐ ናብዚ ዝኾነሉ ተቢዐ ናብቲ ዝኾነሉ ኣብነት የብለይን። ኣነ ፍትሓዊ ሰብ እየ። መሬተይ ሰላም ክኸውን፣ መሬተይ ከኣ ማዕቢላን ጸቢቓን ክትረአ ዝደሊ ሰብ እየ። ከምዚ ኩሉ ሰብ ማለት እዩ። እስኺ ግን ናይ ምንታይ ዓይነት የእምሮ ኢኺ ሒዝኪ ዘለኺ? ኢለ ክገንሓ ምስ ጀመርኩ፣ በል ሓደ ነገር ክነግረካ እውን ኣነ፣ ወይ ተቓዋሚ ኩን ወይ ከኣ ሓዳርካ እንካ ብኢድካ ኢላትኒ። ኣብቲ ንልዕሊ 2 ዓመት ዝተቐመጥናሉ ኣብ ሆላንድ ኣብ ኣምስተርዳም ናብ መሓዛኣ ከደት። ክሳብዚ ሕጂ ሰዓታት እውን እንትርፎ ብሞባይል ብኣካል ረኺበያ ኣይፈልጥን እየ። የሕዋተየ፣ ወገን ሓደ ኮይነ ወገን ካልእ ኮይነ ኣብ ሓዳረይ እሞ ኸኣ ኣብ ፍቕረይ እንታይ ዓይነት ብጽሒት ስለ ዘለዎ እዩ ከምዚ ገይሩ ንዓና ድፈላልየና? ተቓዋሚ ይኹን ኣይኹን ብዘየገድስ ኣነ ሰብ እየ። ሰብ ምዃነይ እኹል እየ። ነዛ በዓልቲ ቤተይ ዋላ እኳ ከም ዝተበልክዋ ሓዲኡ እንዳበለት ንልዕሊ 4 ዓመት ከይተራኸብና ንሳ ናብ ገዛይ ኣነ እውን ናብኣ ከይተመጻጻእና ጸኒሕና ኣለና። እሞ የሕዋተየ፣ እዚ በዓልቲ ቤተይ ዝገበረቶስ ካብ ምንታይ ዝተላዕለ እዩ ትብልዎ? ከምዚ ተጓንፎኸ ኣጓኒፉኩም ይፈልጥ ዶ? ብናይ ሃይማኖት መጺኣትኒ ተጸሚመያ። ሕጂ ኸኣ ፖለቲካ የእትያ ካብዛ ሓዳር ክትፍለ ዝገበራ ካልእ ሰብ ስለ ዝሓዘት ድያ ዋላስ የእምሮኣ ምስኣ የለን? ኣነ ሰብ ምዃና እኮ እኽልቲ እያ ንዓይ። ንዓይ ከማን ዘይከበደትኒ ሃይማኖት የብላን ኢለ ከማን እኮ ክፍልያ ይኽእል ነይረ እየ። ኣኽ ዋይ ኣነ ናይ ስድራይ ዘረባ እባ ክሰምዕ ነይርኒ። ሓቀይ እያ ኣደይ፣ እዛ ጓል እዚኣ ንዓኻ ኣይትኾነካን እያ ክትብለኒ ኣብ ሱዳን። ስለዚ ኣብ ኮመንትኹም ናትኩም ምኽሪ ክጽበ እየ። ጽን ኢልኩም ስለ ዝሰማዕኩምና ብጣዕሚ እየ ደመስግን። የቐንየለይ።